ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለት ኣዝያ መሳጢት ደብዳበ ፍቕሪ ብልጽተይ ብኣካል እንተዘየለና ብመንፈስ ብሓንሳብ ኣለና እትብል ብጸሓፊ ፍትዊ ስምዖን ወዲ ቁስሙ ዝተጻሕፈት ጽሑፍቶ ናባኹም ሒዘያ ቀሪበ ኣለኹ። ናብቲ መደብ ቅድሚ ምባለይ ግን ነቲ መደብ ላይክ ብምግባር ጀምርዎ። ናብቲ መደብ ከብለኩም ሰናይ ምክትታል። ደብዳበ ፍቕሪ ብልጽተይ ብኣካል እንተዘይሃለና ብመንፈስ ብሓንሳብ ኣለና። ጸሓፊ ፍትዊ ስምዖን ወዲ ቁስሙ። ብመጀመርታ ንዓለም መስተንከራዊት ስራሓት ሰሪሑ ኣብ ህዋ ዝፈነወ ልኡል እግዚኣብሔር ኣምላክ ክብርን ምስጋናን ይኹኖ። ከም በትሪ ኣሮን ከይተተኸለት ዝጠጥዐት፣ ማይ ከይሰተየት ዝጠጥዐት፣ ጥዕናኺ ድማ መሊሱ ክፈስስ ሰናይ ድሌተይ እዩ። ጻዕዳ ኦሪጂናል ሞባይለይ ከም ልበይ፣ ፊደላት ሓሳባተይ ከም ሰራውር ደመይ፣ ዝውቅጥ ኣጻብዕተይ ደመይ ብመንፈስ ተሰኒ። ኣብ ጻዕዳ ሞባይለይ ብርዐይ ወቂጠ ንኽጽሕፈልኪ ብተስፋ ይጽበ ኣለኹ። ነቲ ናይ 10 ኪሎ ሜትር ከም ኮምፐሱ ዝተሰርሐ መርከበኛ ብናፍቖት ዝመልአ ውሽጠይ ብፍቕሪ ዘንጸባርቕ ዘሎ የዒንተይ ብናትኪ ሓሳብ ዝተኸፋፈለ ኣእምሮይ ምኽኣል እኳ ኣይኽእሎን ዝኸውን፣ ግና ገለ እስከ ክብለኪ ሓሳበይ ከፍስስ። ኤዱ በዓልቲ ግርማ፣ ደገኺ ዘይኮነስ እቲ ምሉእ ጽባቐኺ ኣብ ውሽጢ ባሕሪኺ እዩ ዝርከብ። ኤዱ ፍቕረይ፣ ካርቱም ምስቲ ሓድሽ ቋንቋን ሓድሽ ክሊማን ከምኡ እውን ካሊእ ሕግታትን ምስቲ ዘለዋ እሞ ኸኣ ምስ ስድራኻ ምፍልላይን ኣዝዩ ከቢድ ብምዃኑ ኩሉ ብምጽማም እዩ ፍቕረይ። ኩሉ ሓሊፉ ንጽባሕ ዛንታ ከም ዝኸውን ርዱእ እዩ። ነቲ ጽባሕ ንዛንታ ዝኸውን ግን እሱ ስለ ዝኾነ መንጸፍ ህይወትኪ ነቲ ተራፊ ዛንታ ንስኺ ኢኺ። መጸበቒኡ ኣብ ዘለኽዮ ንዕላማኺ ኣዕሚቑኪ ብምሕሳብ ከም ቀዳማይ ዕላማኺ ጌርኪ እንተወሲድክዮ ኢኺ ክትዕወቲ ትኽእሊ። ኤዱ፣ ኤዱ መዓረይ፣ ክንደይ ከም ዘፍቅረኪ ብሕሉፍ ህይወት ተንቲነ ከርድአኪ ዘይኮነስ፣ ከም ዘፍቅረኪ ግን ብልብኺ ተረዲእኺ ነቲ ዝተጎድአ ልበይ መዕገቲ ክትገብርሉ እየ ዝጽበ። ኣነ ብዘይ ብኣኺ ንሽሙ እየ ፍጡር ክበሃል እምበር ሰብ ኣይከውንን እየ። እምበርከስ ሽምዓ ብዘይ ፈትሊ ትርጉም የብሉን። ቀንዴል ናይ ህይወተይ፣ መሳኒት ናይ ዕድመይ፣ ብፍቕሪ ትማሙቕ ገዛይ፣ ንዘለኣለም እናሰሓቕኩ ዝነብረላ ቤተይ ኤዱ ጥራሕ ኢኺ። ኤዱ ብልጽቲ ኣልማዝ ምዃንኪ ይኣምን እየ። ነቲ ኣብ ኣካላትኪ ዘይውዳእ ምቁር ሓልዮትክን ልቦናን ዘለኪ፣ ዳርጋ ካብ ሰማይ እናበረርኪ ከም ጻዕዳ ርግቢት ልእኽቲ ኣብ ሓንቲ ብቕጽልቲ ዝዓንበበት ገረብ ዓሊብኪ፣ ከም እንደገና ናብ ፍጡር ሰብ ተቐይርኪ ንሰባት ክትስሕቢ ዝኸኣልኪ ብልጽቲ ጓል ሄዋን ኢኺ። ኣነ ድማ ነዚ ተረዲአ ብናትኪ ልቦናን ጠባይን ተመሲጠ፣ ነቲ ካብ ወርቂ ዝደመቐ ከምኡ እውን ካብ ኣልማዝ ዘብለጭልጭ ህያብ ናይ ፈጣሪ ዝኾነ ፍቕሪ እየ ዝደሊ። ምናልባት ክንደይ ሰባት ዕጽፍ ዝርግሕ ኢሎም ምስ ኣፍቃሪቶም ምስ ዝበኣሱ ግን ቀልጢፎም ይርስዕወን ይኾኑ። እንተ እቲ ናተይ ግን ኣብ ዓለም ኩሉ ሃሳሳይ እዩ። እቲ ንዓይ ዘይሃስስ ነገር ግን ናትኪ ፍቕሪ እዩ። ዋላ ደኣ ተፈላሊና ንሃሉ እምበር፣ ከምቲ ፍቑራት ክራኸቡ እንተለዉ ቀይሕ ፍዮሪ ዝወሃሃቡ ኣይኮንኩን ዝህበኪ። ካባይ ርሒቕኪ ስለ ዘለኺ ብልበይ ዝህበኪ ግን ቀይሕ ልቢ እዩ። ኤዱ፣ ምናልባት እናፍቀርኩኺ ስቕታይ ተዓጽዩ ስቕ ክብል ይኽእል እየ። ኣብ ውሽጠይ ኣቲኺ ግን ብጭማራ ፍቕሪ ዝተሃረመት ልቢ ደኣ እምበር ሚስጥር እተውጽእ ኣይኮነትን እያ። እዚ ድማ ኣብ ልበይ ተዓጽዩ ብፍርሒ ዘቕቢበ ኣለኹ። ኣብ መወዳእታ ኤደይ፣ ኣነ ብፍቕርኺ ቆሪረ፣ ብጸጋመይን ብየማነይን ብርቱዕ ንፋስ ኣትዩ ሕማም ውሽጢ ፍቕሪ ይፈጥረለይ ኣሎ። ንስኺ ድማ ነዚ ተረዲእኺ ፍቕረይ ተቐቢልኪ ሕራይ ክትብልኒ ኣብዛ ከርተት ካርቱም ብሃንቀውታ ይጽበ ኣለኹ። ፍቕረይ፣ ኣነ ካብ ልበይ ዘፍቅረኪ፣ ሓደራኺ ፍቕረይ ከይትነጽጊ። ኣነ ብዘይናትኪ ህይወት ኣመና እዩ ዝኸብደኒ። ሓደራኺ ፍቕረይ፣ ኣነ ካብ ልበይ ዘፍቅረኪ። ከምቲ እትደልይዮ፣ ከምቲ ትምነይዮ ኩሉ ክኾነልኪ እየ። ኤደይ፣ ካብ ልቢ ዘፍቅረኪ ኣፍቃሪኺ እየ። እምቢ ኢልኪ ከይትነጽግኒ። ኤድዋይ፣ ንዓኺ ዘይኮኖ፣ ንዓኺ ዘይገብሮ፣ ንዓኺ ክብል ዘይበጽሖ ጉዳይ የለን። ኩሉ ክኾነልኪ እየ። ኩሉ ጸገማትኪ፣ ኩሉ ናትኪ ሽግር ክኾኖን ክጽገሞን እየ። ሓደራኺ ኤደይ፣ እምቢ ከይትብልኒ። ካብ ልቢ ዘፍቅረኪ፣ ከርተት ዝበዝሖ ኣብ ካርቱም ዝቕመጥ ኣፍቃሪኺ። ተፈጸመት። ደብዳበ ፍቕሪ። ብልጽተይ፣ ብኣካል እንተዘየለና ብመንፈስ ብሓንሳእ ኣለና። ጸሓፊ ፍትዊ ስምኦን ወዲ ቁስሙ። ደብዳበ ፈተነ ፍቕሪ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ቪድዮና ኩሉ ሻብ ናባኹም ንኽበጽሕ እንተ ደኣ ደሊኹም ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ስለቲ ምትብባዕኹም ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ቀጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።